ሰዓት 9 ምሸት ኣኺሉ ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎም ሰሉስ 25 ሕዳር ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ እየ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ብኮርፖሬሽን ዘራእትን ጥሪትን ኣብ ሕርሻ ሃገር ዝለምዐ ኣእካል ብወፈራታት ይጉናእን ይእከብን ኣሎ። ኣብ ንኡስ ዞባ ባረንቱ ንሰራሕተኛታት ወሃብቲ ኣገልግሎት ትካላት ቱሪዝም ጥዕናዊ ኣስተምህሮ ተዋሂቡ። ኣብ ንኡስ ዞባታት ኣፍዓበትን ናቕፋን መደባት ውጥን ምዕባለን ስልጠናን ኣብያተ ትምህርቲ ዝገምገመ ርክብ ተኻይዱ። ፕሬዚደንት ትራምፕ ኣብ ወርሒ ሚያዝያ 2026 ናብ ቻይና ምብጻሕ ክፍጽም ምዃኑ ሓቢሩ። ቱርኪ ኲናት ዩክሬን ብዘተ ንምዕራፍ እተካይዶ ጻዕሪ ከም እተሕይሎ ኣፍሊጣ። ፓኪስታን ተፈጢሩ ንዘሎ ወተሃደራዊ ምትፍናን ዘጋድድ ስጉምቲ ትወስድ ከም ዘላ መንግስቲ ኣፍጋኒስታን ከሲሱ። ኣብ ሕርሻ ገርሰት ብኮርፖሬሽን ዘራእትን ጥሪትን ኣብ 3300 ሄክታር ዝለምዐ ኣእካል ካብ ጸያቂ ማዕጺድ ንምድሓን ብወፈራ ይጉናእን ይእከብን ኣሎ። ወኪል ኤሪና ማንኤል ተስፋይ ዝሰደዶ ጸብጻብ ኣሎ፣ ፍርቱና ዓንዶም ከተቕርቦ እያ። ኣብ ደቡባዊ ምዕራብ ዞባ ጋሽ ባርካ ብኮርፖሬሽን ዘራእትን ጥሪትን ዝለምዐ ኣእካል ብወፈራታት ይጉናእን ይእከብን ከም ዘሎ ተሓቢሩ። ኣካያዲ ስራሕ እቲ ፕሮጀክት ኣቶ ሓይለዝጊ ሃብተ ንኤሪና ኣብ ዝሃቦ ሓበሬታ፣ እቲ ምህርቲ ናይ ምእካብ ወፈራታት ብምትሕብባር ኣሃዱታት ሓይልታት ምክልኻል፣ ህዝባዊ ሰራዊት፣ ኣብ ንኡስ ዞባ ተሰነይ ዝነጥፉ ሰራሕተኛታት መንግስቲ፣ ከምኡ እውን ኣባላት እዚ ምክትታል ሰሜን ምዕራብ ዶባት ይዕመም ከም ዘሎ ኣፍሊጡ። ኣብ ምዕጻድን ምእካብ ንርከብ ኣሎ ማለት እዩ። እዚ ምእካብ እዚ ኸኣ ኩሉ ግዜ ከምቲ ልሙድ ብሰራዊት ሓይልታት ምክልኻል ኤርትራ፣ ኩሉ ግዜ ህዝባዊ ሰራዊት ናይዚ ከባብን ውድብ ሰራዊት እዚ ምዕራብን እዚ ምክትታል ዶባትን እዚ ህዝባዊ ሰራዊት ምዕራባዊ ዞባን እዞም ሰራዊታት እዚኦም ኩሉ ግዜ እቲ መደብ ካብ ዓመት ካብ ቅድሚ ሕጂ ሒዞም ኣካይድዎ ነይሮም። ሕጂ ኸኣ ንሳቶም ልክዕ እዚ መደብ እዚ ኸኣ ኣብ ምቑራጽ ይርከቡ ኣለዉ ማለት እዩ። ሰራሕተኛ መንግስቲ ነታ እዋን ዕርፍቲ ናያቶም መዓልቲ ደዕርፉላ ሰንበት፣ ሰንበት ኣብዚ ነዞም ሰራዊት ከም ዝሕግዙ ተገይሩ ተጀሚሩ ጽቡቕ ተሳታፍነት ኸኣ ኸይድ ኣሎ። ሎም ዘመን ብኮርፖሬሽን ዘራእትን ጥሪትን ኣስታት 6100 ሄክታር መሸላ፣ ስምስምን ቡልትግን ከም ዝለምዐ፣ ካብዚ ድማ እቲ 3300 ሄክታር ኣብ ገርሰት ከም ዝርከብ ብምጥቃስ፣ እቲ ኣእካል ኣብ ደረጃ ምቑራጽን ምእካብን ስለ ዝበጽሐ ብወፈራ ይጥርነፍ ከም ዘሎ ገሊጹ። ስምስም ኣብ ግዜኡ ከም እተኣከበ ብምሕባር፣ ተሪፉ ዘሎ መሸላን ቡልቱግን ቅድሚ ጸያቒ ማዕጺድ ንምጥርናፉ ይስራሕ ከም ዘሎ ዝሓበረ ኣቶ ሓይለዝጊ፣ ኣብቲ ዕማም ንዝሳተፉ ዘለዉ ኣሃዱታት ኣመስጊኑ። ተሳተፍቲ ኣብ ዝሃብዎ ርእይቶ፣ ነቲ መደብ ኣብ ሓጺር ግዜ ንምትግባር ዓቕሚ ሰቦም ወዲቦም ብልዑል ተወፋይነት ይሰርሑ ከም ዘለዉ ሓቢሮም። ኣካል ናይቲ ህንጸትን ልምዓትን ናይ ሃገር ስለ ዝኾነ፣ እዚ መንእሰይ እዚ ኸኣኒ ባዕሉ ተበገስ ከይበልካዮ፣ ባዕሉ ሓንቲ ግዜ ሓበሬታ ምስ ሃብካዮ፣ ባዕሉ ዝሰርሕ መንእሰይ እዩ ዘሎ። ዕቑር ሓይሊ ናይቲ ምክልኻል ምዃኑ እግረ መገደይ ካብዚ ክገልጽ እፈቱ። እቲ ስራሕ ጽቡቕ እዩ። ለሚዑ ከምዚ ትሪኦ ዘለኻ ኣብ ጽቡቕ ደረጃ ስለ ዝበጽሐ፣ ብባልዕቲ ይኹን ብኻሊእ ንኸይብላዕ ንኸይጠፍእ እዚ ብግቡእ ወፊርና፣ ከምቲ ዝተዋህበና መደብ የዕሚምና ክንቕጽል። ዕዉት ስራሕ ንሰርሕ ዘለና። ብሞራል ከኣ ነዚ ስራሕ ነዚ 150 ሄክታር ተዋሂቡና ዘሎ ይምክቶ ኣሎ። ኣምላኽ ይሓግዘና ጥራይ። ኣብ ባረንቱ ብምትሕብባር ሚኒስትርታት ቱሪዝምን ጥዕናን ንሰራሕተኛታት ወሃብቲ ኣገልግሎት ትካላት ቱሪዝም ኣብ ምክልኻል ተመሓላለፍቲ ሕማማት ብሓፈሻ HIV ኤድስ ድማ ብፍላይ ዘተኮረ ኣስተምህሮ ተዋሂቦም። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ምቁጽጻር HIV ኤድስን ብጾታዊ ርክብ ዝመሓላለፉ ሕማማትን ኣቶ ገብረመስቀል ወልደኣብዝጊ ጠንቅን ሳዕቤናትን HIV ኤድስን ኣገባባት ምትሕልላፉን ብሰፊሑ ድሕሪ ምግላጽ፣ ዜጋታት ብሓፈሻ፣ ሰራሕተኛታት ወሃብቲ ኣገልግሎት ትካላት ቱሪዝም ድማ ብፍላይ ጥንቃቐ ከዘውትሩ ተላብዮም። ኣቶ ገብረመስቀል ብተወሳኺ፣ ሳላ ዝካየድ ዘሎ ጎስጓሳት ተርእዮ ብጾታዊ ርክብ ዝመሓላለፉ ሕማማት እናንቆልቆለ ይመጽእ እኳ እንተሎ፣ መሊኡ ስለ ዘይጠፍአ ግዳ ንምቁጽጻሩ ብዝግበር ጻዕሪ ተራን ኣበርክቶን ሕብረተሰብን መሻርኽቲ ኣካላትን ክዓዝዝ ኣተሓሳሲቦም። ኣብ ጨንፈር ሚኒስትሪ ቱሪዝም ዞባ ጋሽ ባርካ ሓላፊ መጽናዕትን ምክትታል ጸጋታትን ኣቶ ስብረት ገብረመድህን ብወገኑ፣ ብቕዓት ንምርግጋጽ ቁጽጽራዊ ስራሕ ንበይኑ ኣኻሊ ስለ ዘይኮነ፣ ጎኒ ጎኒ እቲ ዝካየድ ምክትታል፣ ብፍላይ ሰራሕተኛታት ትካላት ወሃብቲ ኣገልግሎት ዕቱባት ክኾኑ ተላብዮም። ዋና ዳይሬክተር ክፍሊ ቱሪዝም ኮሎኔል ሓምድ ዮሱፍ ብወገኑ፣ ወሃብቲ ኣገልግሎት ትካላት ጎኒ ጎኒ እቲ ብቑዕ ኣቕርቦት ንምርግጋጽ ዝወስድኦ ተበግሶ፣ ተመሓላለፍቲ ሕማማት ኣብ ምግታእ ኣስተዋጽኦ ክገብሩ ኣዘኻኺሮም። ተሳተፍቲ መወዳእታ ንወነንትን ሰራሕተኛታትን ወሃብቲ ኣገልግሎት ትካላት ዝወሃብ ኣስተምህሮታት ክድፍኣሉ ተላብዮም። ኣብ ንኡስ ዞባታት ኣፍዓበትን ናቕፋን ኣብ ገምጋም መደባት ውጥን ምዕባለን ስልጠናን ኣብያተ ትምህርቲ ዘተኮረ ርክብ ተኻይዱ። እቲ ርክብ ካብ ዓመተ ትምህርቲ 2019-2020 ብሰፊሑ ኣብ ኩላተን ኣብያተ ትምህርቲ ዞባ ሰሜናዊ ቀይሕ ባሕሪ ዝተኣታተወ መደባት ውጥን ምዕባለን ስልጠናታትን ትግባሪኡ ውጽኢቱን ኣድማዕነቱን ንምግምጋም፣ ከምኡውን እቶም ቀንዲ ብድሆታት ኣለሊኻ መፍትሒ ሓሳባት ንምንዳይ ዝዓለመ እዩ። ኣብ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ መደባት ምምዕባል ዓቕሚ ሰብ መምህር ግርማይ ዘርኤ ያዕቆብ ንሓለፍቲ ኣብያተ ትምህርቲ ዞባታት፣ ርእሰ መምህራን፣ ሱፐርቫይዘራት፣ መምህራንን ኮሚቴ ኣብያተ ትምህርትን ኣብ ዝሃቦ መግለጺ፣ ብደረጃ ዞባ ካብ ዘለዋ 198 ኣብያተ ትምህርቲ፣ እተን 149 ማለት 71 ሚእታዊት ብውጥን ምዕባለ ተመሪሐን ከም ዝሰርሓ ኣብሪሆም። ንኣተገባብራ ብዝምልከት 38 ሚእታዊት ካብተን ውጥን ዘዳለዋ ብጽቡቕ ተተግቢሩ ክብላ እንከለዋ፣ እተን ዝተረፋ 62 ሚእታዊት ከኣ ደሓን ከም ዝነበረ ተገምጊመን። ተሳተፍቲ ብዝሃብዎ ርእይቶ፣ ከምዚ ዓይነት ገምጋም ኣብ ኩላተን ኣብያተ ትምህርቲ ክካየድ፣ ስልጠናታት ብስሩዕ ክወሃብ፣ ከምኡውን ኣብ ውጥን ምዕባለን ስልጠናን ፍሉይ ኣበርክቶ ንዝገበሩ ውልቀ ሰባት ይኹኑ ትካላት ምትብባዕ ክግበር ተላብዮም። ተምሃሮ ኣብያተ ትምህርቲ ካልኣይ ደረጃ ንኡስ ዞባ ደቀምሓረ ካብ 17 ክሳብ 22 ሕዳር ኣብ ዝተሰላሰለ ናይ ምልጋስ መደብ 750 ከረጺት ደም ለጊሶም። ኣብ ሃገራዊ ባንክ ደም ኣዋሃዲ ልግሲ ደም ኣቶ መሓሪ ብርሃም ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ እናበረኸ ብዝመጸ ንቕሓት ቁጽሪ ወለንታውያን ለገስቲ ካብ ዓመት ናብ ዓመት ይዓቢ ከም ዘሎ ገሊጾም። ልግሲ ደም ኣብ ርእስቲ ኩነታት ጥዕናኻ ንኽትፈልጥን ካብ ተኽእሎታት ሕማማት ሽኮር፣ ጸቕጥን መንሽሮ ደምን ንምክልኻል ዝህበካ ጠቕሚ፣ ሕልናዊ ዕግበት ዝፈጥር ሰናይ ተበግሶ እውን ከም ዝኾነ ብምጥቃስ፣ ኩላ ኣካል ሕብረተሰብ ክጽንበሮ ኣዘኻኺሮም። ኣቦ ወንበር ማሕበር ወለንታውያን ለገስቲ ደም ጨንፈር ንኡስ ዞባ ደቀምሓረ ኣቶ ግርማይ እሴት ብወገኑ፣ ኣብ ህዝቢ ብፍላይ ከኣ ኣብ ተምሃሮ ሰሪጹ ንዘሎ ንቕሓት ብምምጓስ፣ ኣብ ቀጻሊ ነቲ ናይ ልግሲ መደብ ንምስፋሕ ከም ዝስራሕ ኣብሪሆም። እዚ ከምዚ ኢሉ እንከሎ፣ ኣባላት ማእከላይ ቤት ጽሕፈት ኢሚግሬሽንን ዜግነትን ትሕዝቶ ሃገራዊ ባንክ ደም ንምስሳን ብዝወሰድዎ ተበግሶ 50 ከረጺት ደም ለጊሶም። ኣወሃዲ ናይቲ መደብ ኣቶ ተኪኤ ተኽለ ብዝሃቦ ሓበሬታ፣ ደም ምልጋስ ጻውዒት ዘየድልዮ ሰናይ ተግባር ምዃኑ ተገንዚቦም፣ ብቐጻሊ ኣብ ሰሰለስተ ዋርሕ ከም ዝልግሱ ኣረዲኦም። መደበር ጥዕና ግላስ ንኡስ ዞባ ሓጋዝ ኣብ ድሕነት ኣደን ህጻንን ዝምስገን ኣበርክቶ ትገብር ከም ዘላ ተገልገልቲ ገሊጾም። እታ መደበር ጥዕና ኪንዮቲ እትህቦ ኣገልግሎት ብእትውድቦ ኣስተምህሮን ጎስጓስን ንቕሓት ሕብረተሰብ ኣብ ምብራኽ ዓብዪ ኣስተዋጽኦ ትገብር ከም ዘላ እቶም ወሃብቲ ርእይቶ ብተወሳኺ ኣብሪሆም። ሓላፊ መደበር ጥዕና ግላስ ተሓጋጋዚ ነርስ ዮናስ ሃብተማርያም ብወገኑ፣ ሳላ ዝወሃብ መሰረታዊ ኣገልግሎትን ዝካየድ ኣስተምህሮን ተርእዮ ሕማማትን እናነከየ ከም ዝመጸ ብምጥቃስ፣ እዚ ኣብ ምውሓስ ጥዕና ዜጋታት ዝምስገን ኣበርክቶ ይገብር ከም ዘሎ ኣብሪሆም። ኣብ ዓመት 2025 ሸፈነ ኮም ዝመርሖ ከባብያዊ ጽሬት 88 ሚእታዊት፣ ሸፈነ ክታበት ድማ 99 ሚእታዊት ከም ዝበጽሐ እውን ሓቢሮም። ኣመሓዳሪ ምምሕዳር ከባቢ ግላስ ኣቶ ኣሰናይ ጴጥሮስ ብግዲኡ፣ እታ ትካል ጥዕና ኣብ ህዝቢ ፈጢራቶን ዘላ እፎይታ ብምጥቃስ፣ ሕጽረታታ ንምምላእ ይስራሕ ከም ዘሎ ገሊጾም። መደበር ጥዕና ግላስ ካብ ከተማ ሓጋዝ ኣስታት 9 ኪሎ ሜተር ንሸነኽ ምብራቕ ርሒቓ ትርከብ። ብቕዓት ተምሃሮ ብሓፈሻ፣ ተሳታፍነት ናይ ደቂ ኣንስትዮ መኣዲ ትምህርቲ ከኣ ብፍላይ ንምምሕያሽ ዝሕግዝ ዓውደ ዘተ ብ22 ሕዳር ኣብ ከተማ ደቀምሓረ ተኻይዱ። እቲ ብጨንፈር ሚኒስትሪ ትምህርቲ ዞባ ደቡብ ዝተወደበን ርእሰ መምህራንን ወከልቲ ህዝብን ዝተሳተፍዎን ዘተ፣ ትሑት ተሳታፍነት ደቂ ኣንስትዮ ኣብ ዓድታት ቤለስቶን ዓድሮሶን ንምምሕያሽ፣ ከምኡውን ኣብ መስርሕ ምምሃርን ምስትምሃርን ዝረኣዩ ጸገማት ንምፍታሕ ዝዓለመ እዩ ነይሩ። ሓላፊ ስነ ምምህርና ኣብ ንኡስ ዞባ ደቀምሓረ መምህር ዑቕባይ ፍቓዱ ብዝሃቦ መግለጺ፣ ኣብ ቤለስቶን ዓድሮሶን ብሰንኪ ትሑት ተገዳስነት ተምሃሮን ዘይምክትታል ወለድን ተደጋጋሚ ተርእዮታት ምቁራጽ ካብ ትምህርቲ ከም ዝረአ ጠቒሱ፣ ነዚ ንምፍዋስ ኣብ ወለዲ ዝቐንዐ ጎስጓሳት ከም ዝተኻየደ ሓቢሩ። ህዝቢ ንዝተዋደደሉ ትካላት ትምህርቲ ብግቡእ ክግልገለሉ ዘዘኻኸረ ሓላፊ ጨንፈር ትምህርቲ ዞባ ደቡብ መምህር ህብትዝጊ ኪዳነ ብግዲኡ፣ ብፍላይ ወለዲ ዕድሚኦም ንትምህርቲ ዝኣኸለ ደቆም ናብ ትምህርቲ ናይ ምልኣኽ ሓላፍነት ከም ዘለዎም ኣገንዚቦም። ተሳትፎ ናይቶም ሰበኽ ሳግማዊ መነባብሮ ዝመርሑ ነበርቲ እተን ዓድታት ገና ኣብቲ ዝድለ ደረጃ ከም ዘይበጽሐ ጠቒሱ ድማ፣ ንቕሓት ኣበሪኽካ ናብ መኣዲ ትምህርቲ ንምምጽኦም ኣብ ዝግበር ጻዕሪ እቲ ዓውደ ዘተ ሓጋዚ ተራ ከም ዘለዎ ገሊጾም። ኣካያዲ ስራሕ ንኡስ ዞባ ደቀምሓረ ኣቶ ግርማይ እሴት ብወገኑ፣ ዝርግሐ ትካላት ትምህርቲ ኣብ ዝሰፍሓሉ መድረኽ ዘይተማህረ ዜጋ ክህሉ ስለ ዘይግባእ፣ ኣካላት መንግስቲ ብፍላይ ከኣ ኣመሓደርቲ ከባቢ ብዕቱብ ክሰርሕሉ ኣዘኻኺሮም። ተሳተፍቲ ብወገኖም፣ ጠንቂ ትሑት ተሳታፍነት ብፍላይ ከኣ ናይ ደቂ ኣንስትዮ ንምፍዋስ ክውሰዱ ኣብ ዘለዎም ስጉምትታት ብዕምቆት ዘትዮም። ኣብ መወዳእታ፣ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ቃለኣብ ተስፋስላሴ፣ ነፍሲ ወከፍ ስድራ ደቃ ናብ መኣዲ ትምህርቲ ክትልእኽ፣ ምምሕዳራት ከኣ ጥቡቕ ምክትታል ክገብራ ተማሕጺኖም። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ፕሬዚደንት ኣሜሪካ ዶናልድ ትራምፕ ኣብ ወርሒ ሚያዝያ 2026 ናብ ቻይና ምብጻሕ ክፍጽም ምዃኑ ሓቢሮም። ፕሬዚደንት ትራምፕ ነዚ ዝገለጸ ሎሚ 25 ሕዳር ምስ ፕሬዚደንት ሺ ጂንፒንግ ድሕሪ ዘካየዶ ናይ ቴሌፎን ዝርርብ እዩ። ኣብ መንጎ ክልቲኣቶም መራሕቲ ዝካየድ ናይ ገጽ ንገጽ ርክብ ንግዳውን ፖለቲካውን ፍልልይ ሃገራቶም ኣብ ምጽባብ እወታዊ ተራ ከም ዝህልዎ ፕሬዚደንት ትራምፕ ኣሚቱ ኣሎ። ክልቲኣቶም መራሕቲ ቅድሚ ሓደ ወርሒ ኣብ ደቡብ ኮርያ ኣብ ዝተኻየደ ዋዕላ መራሕቲ ሃገራት ኣፔክ ተራኺቦም ኣብ ንግዳውን ዲፕሎማስያውን ዝምድናታት ዘተኮረ እወታዊ ውጽኢት ከም ዝነበሮ ዝተጠቕሰ ዝርርብ ከም ዘካየዱ ዝዝከር እዩ። እቲ ቀጥታዊ ርክብ ንተወሳኺ ዝርርብ ባይታ ከም ዘጣጥሐ እዩ ክግለጽ ጸኒሑ። ቻይናን ኣሜሪካን ፍልልያተን ንምጽባብ ተደጋጋሚ ናይ ላዕለዎት ሰብ መዚ ርክባት ከካይዳ ጸኒሐንን ኣለዋን። ቱርኪ ኲናት ዩክሬን ብዘተ ንምዕራፍ እተካይዶ ጻዕሪ ከም እተሕይሎ ኣፍሊጣ። ፕሬዚደንት ጠይብ ኤርዶጋን ትማሊ 24 ሕዳር ምስ ፕሬዚደንት ቭላድሚር ፑቲን ኣብ ዘካየዶ ናይ ቴሌፎን ዝርርብ፣ ሃገሩ እቲ ኲናት ብሰላም ክፍታሕ ዝጀመረቶ ተበግሶ ብዝለዓለ መልክዑ ከም እትቕጽሎ ኣነጺሮም። ንተበግሶ መንግስቲ ቱርኪ ዝመጎሰ ፕሬዚደንት ፑቲን ብወገኑ፣ ሃገሩ ነቲ ሰላማዊ ተበግሶታት ከም እትስዕቦ ሓቢሩ ኣሎ። ሩስያን ቱርክን ብጉዳይ ኲናት ዩክሬን ኣብዚ ዓመት እዚ ኣብ ቱርካዊት ከተማ ኢስታንቡል ናይ ሰለስተ ዙርያታት ርክብ ከም ዘካየዳ ዝዝከር እዩ። እዚ ከምዚ ኢሉ እንከሎ፣ ፕሬዚደንታት ቭላድሚር ፑቲንን ጠይብ ኤርዶጋንን ቅልውላው ወሽመጥ ቃዛ ንምዕራፍ ሓባራዊ ጻዕሪ ከም ዘሐይሉ ኣብቲ ኣጋጣሚ ኣፍሊጦም። ብዘይካዚ ክልቲኣቶም መራሕቲ ኣብ ምምዕባል ቁጠባን ካልእ ጽላታትን ከም ተመያየጡ ተቓሊሖም። ክልቲኣቶም መራሕቲ ኣብ ፈለማ ዝሓለፈ ወርሒ ሕዳር እውን ኣብ ዝተፈላለየ ጉዳያት ዘተኮረ ተመሳሳሊ ዝርርብ ኣካይዶም ምንባሮም ዝዝከር እዩ። ፓኪስታን ተፈጢሩ ንዘሎ ወተሃደራዊ ምትፍናን ዘጋድድ ስጉምቲ ትወስድ ከም ዘላ መንግስቲ ኣፍጋኒስታን ከሲሱ። እቲ መንግስቲ ነዚ ዝገለጸ፣ ፓኪስታን ኣብ ኣውራጃ ኾስት ብዘካየደቶ ደብዳብ ነፈርቲ ብውሕዱ 10 ሰላማውያን ሰባት ከም ተቐትሉ ብምጥቃስ እዩ። በቲ ደብዳብ ዓሰርተታት ከም ዝቖሰሉ ዝጠቐሰ መንግስቲ ኣፍጋኒስታን፣ ሕነ ናይ ምፍዳይ ስጉምቲ ክወስድ ምዃኑ ኣጠንቂቑ ኣሎ። በዚ ድማ ኣብ መንጎአን ተፈጢሩ ዘሎ ወተሃደራዊ ወጥሪ መሊሱ ክኸርር ከም ዝኽእል ናይ ቀረባ ተዓዘብቲ ይእምቱ። ነቲ ክሲ ብዝምልከት ብወገን መንግስቲ ፓኪስታን ዝተዋህበ መግለጺ ዛጊት የልቦን። ሰራዊት ክልቲኣተን ጎረባብቲ ሃገራት ካብ ዝሓለፈ ወርሒ ጥቅምቲ ብዘካይድዎ ዘለዉ ምልውዋጥ መጥቃዕቲ ካብ ክልቲኡ ወገን ልዕሊ 100 ከም ዝተቐትሉ ጸብጻባት የረድኡ። ነቲ ወጥሪ ንምዕራፍ ክካየድ ዝጸንሐ ዲፕሎማስያዊ ጻዕሪ ዛጊት እወታዊ ውጽኢት ከም ዘይተረኽቦ እዩ ዝግለጽ ዘሎ። ቱርክን ደቡብ ኮርያን ምምዕባል ዓቕምታት ምክልኻልን ኒኩለሳዊ ጸዓትን ኣብ ዝርከብዎም ሓያሎ መዳያት ብሓባር ክሰርሓ ዘኽእለን ናይ ምርድዳእ መዘክር ተፈራሪመን። መራሕቲ ክልቲኣተን ሃገራት ትማሊ 24 ሕዳር ኣብ ከተማ ኣንካራ ቱርኪ ኣብ ዘካየድዎ ዝርርብ እዩ እቲ ምርድዳእ ተበጺሑ ዘሎ። ብመሰረት ስምምዕ ድማ ደቡብ ኮርያ ንሰላማዊ መዓላ ዘገልግል ኒኩለሳዊ ትካል ኣብ ቱርኪ ክትሃንጽ ምዃና ተፈሊጡ ኣሎ። ክልቲኣተን ሃገራት ኣብ ምምዕባል ጽላት ምክልኻል፣ ንግድ፣ ስነ ፍልጠትን ቴክኖሎጂን ምትሕግጋዘን ከም ዘሐይላ እውን ኣብቲ ርክብ ገሊጸን። ተግባራውነት ናይቲ ስምምዕ ኣብ ዝመጽእ ቀረባ ግዜ ከም ዝጅመር መራሕቲ ክልቲኣተን ሃገራት ሓቢሮም ኣለዉ። መንግስቲ ቻይና ነቲ ጃፓን ኣብ ከባቢታት ኣካል ልኡላዊ ግዝኣቱ ዝኾነት ደሴታ ታይዋን ሚሳይላት ንምውፋር ዝሓንጸጸቶ መደብ ሓደገኛ ክብል ብትሪ ተቃዊምዎ። ቻይና ተቃውሞኣ እትገልጽ ዘላ ሚኒስተር ምክልኻል ጃፓን ሽንጂሮ ኮይዙሚ ብ23 ሕዳር ኣብ ዝሃቦ መግለጺ፣ ሃገሩ ካብ ደሴት ታይዋን ኣስታት 110 ኪሎ ሜትር ርሒቓ ብትርከብ ደሴት ዮናጉኒ ሚሳይላት ንምውፋር መደብ ከም ዘለዋ ድሕሪ ምሕባር እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ተግባራት ጃፓን ዞባዊ ወጥሪ ዘጋድድን ወተሃደራዊ ግጭት ዘለዓዕልን ከም ዝኾነ ትማሊ 24 ሕዳር ኣብ ዝሃበቶ ጋዜጣዊ መግለጺ ሓቢራ። ቻይና ልኡላውነታን ግዝኣታዊ ሓድነታን ንምሕላው ምሉእ ዓቕሚ ከም ዘለዋ ብምንጻር፣ ኣብ ጃፓን ዝርከቡ ጥሩፋት ክትብል ዝገለጸቶም ሓይልታት ኣብ ጉዳይ ደሴት ታይዋን ጣልቃ ክኣትዉ ድማ ከም ዘይተፍቅድ እታ ኣፈኛ ወሲኻ ኣነጺራ። እዚ ምዕባለታት ዝኽሰት ዘሎ ቀዳመይቲ ሚኒስተር ጃፓን ብጉዳይ ደሴት ታይዋን ብዝሃበቶ መግለጺ፣ ኣብ መንጎ ክልቲኣተን ሃገራት ዲፕሎማስያዊ ወጥሪ ተኸሲትሉ ኣብ ዘሎ እዋን እዩ። እዚ ከምዚ ኢሉ እንከሎ፣ ጃፓን ኣብ ልዕሊ ኣካል ልኡላዊ ግዝኣቱ ዝኾነት ደሴት ታይዋን ዘለዋ መርገጺ ከተነጽር መንግስቲ ቻይና ሓቲቱ ኣሎ። ሰሜን ኮርያን ደቡብ ኮርያን ኣብ ኣዝዩ ሓደገኛ ኩነታት ከም ዘለዋ ፕሬዚደንት ደቡብ ኮርያ ሊ ጃይ ሚዩንግ ኣጠንቂቑ። ኣብ መንጎ ክልቲኣተን ኮርያታት ኣብ ዝኾነ እዋን ግጭት ከጋጥም ከም ዝኽእል ዝኣመተ ፕሬዚደንት ሊ ጃይ ሚዩንግ፣ ነቲ ስግኣት ንምንካይ ምስ ሰሜን ኮርያ ዳግማይ ዲፕሎማስያዊ ዝርርብ ምጅማር ወሳኒ ከም ዝኾነ ገሊጹ። ደቡብ ኮርያ ንጹር ዶባት ንምኽላልን ምሕንጻጽን ኣብ ዝሕግዝ መዳያት ምስ ሰሜን ኮርያ ዝርርብ ከተካይድ ብ17 ሕዳር ወግዓዊ ሕቶ እኳ እንተቕረበት፣ ነቲ ጉዳይ ብዝምልከት ሰሜን ኮርያ ዝሃበቶ መልሲ ዛጊት ከም ዘየልቦ ፕሬዚደንት ደቡብ ኮርያ ብተወሳኺ ሓቢሮም። ሰሜን ኮርያ ኣብ ደቡባዊ ከባቢታት ብኣሻኹ ስልክታት ዝተሰርሐ ሓድሽ ሓጹር ክትዝርግሕ ጀሚራ ከም ዘላ፣ እዚ ድማ ድሕሪ ምዝዛም ኲናት ክልቲኣተን ኮርያታት ናይ ፈለማ ከም ዝኾነ እዮም ሰበ ስልጣን ደቡብ ኮርያ ዝገልጹ ዘለዉ። ክልቲኣተን ኮርያታት ካብ 1950ታት ኣትሒዘን ተተፋኒነን ከም ዘለዋ ዝጠቕሱ ጸብጻባት፣ እቲ ኩነታት ብፍላይ ኣብ ዝሓለፈ 3 ዓመታት ከም ዝኸረረ የረድኡ። ኣብ ዓመት 2019 ኣብ መንጎ ክልቲኣተን ኮርያታት ዝተበገሰ ዲፕሎማስያዊ ርክባት፣ ቅልውላው ሓውሲ ደሴት ኮርያ ንምህዳእ ኣበርክቶ ክገብር ትጽቢት እኳ እንተነበሮ፣ ነዊሕ ከይሰጎመ ግን ከም ተኾልፈ ዝዝከር እዩ። መንግስቲ ኢራን ነቲ እስራኤል ኣብ ከተማ ቤይሩት ሊባኖስ ንዝፈጸመቶ ላዕለዋይ ኣዛዚ ምንቅስቓስ ሕዝቡላህ ዒላማ ዝገበረ መጥቃዕቲ ብትሪ ኮኒንዎ። ሚኒስትሪ ጉዳያት ወጻኢ ኢራን ትማሊ 24 ሕዳር ኣብ ዘውጽኦ መግለጺ፣ እቲ ስጉምቲ ንልኡላውነትን ግዝኣታዊ ሓድነትን ሊባኖስ ከምኡውን ነቲ ኣብ ወርሒ ሕዳር 2024 ዝተበጽሐ ስምምዕ ምቁራጽ ተኹሲ ዝጥሕስ ከም ዝኾነ ሓቢሩ ኣሎ። መራሕቲ እስራኤል ብሽበራዊ ተግባራትን ገበና ኲናትን ተሓተትቲ ክኾኑ ዝጸውዐ እቲ ሚኒስትሪ፣ ሕቡራት ሃገራትን ማሕበረሰብ ዓለምን ነቲ ኣብ ልዕሊ ሊባኖስን ህዝባን ዝፍጸም ዘሎ ተደጋጋሚ መጥቃዕትታት ደው ንምባል ስጉምቲ ክወስዱ ኣተሓሳሲቦም። እዚ ከምዚ ኢሉ እንከሎ፣ ሓለዋ ሰውራ ኢራን ነቲ ብእስራኤል ዝተፈጸመ ቅትለት ኣብ ዝጥዕም ግዜ ተሪር መልሰ ግብሪ ከም ዝህበሉ ኣጠንቂቑ ኣሎ። እስራኤል ብ23 ሕዳር ኣብ ከተማ ቤይሩት ኣብ መንበሪ ህንጻ ብዝፈጸመቶ መጥቃዕቲ፣ ላዕለዋይ ወተሃደራዊ ኣዛዚ ሕዝቡላህ ዝርከቦም ሓሙሽተ ሰባት ከም ዝተቐትሉን 28 ካልኦት ከም ዘቖሰሉን ዝፍለጥ እዩ። እስራኤልን ምንቅስቓስ ሕዝቡላህን ኣብ ወርሒ ሕዳር 2024 ስምምዕ ምቁራጽ ተኹሲ ከም ዝገበሩ እኳ እንተተገልጸ፣ እስራኤል ብተደጋጋሚ ነቲ ውዕል ክትጥሕሶ ምጽንሓ ይሕበር። ህንዲ ብውሽጣዊ ዓቕሚ ዘማዕበለታ ዘመናዊት ጸረ ሳብማሪን መርከብ ኲናት ናብ መሳርዕ ምክልኻላ ጸንቢራ። እታ ዝተራቐቐ ቴክኖሎጂ ኣጽዋርን ስርዓተ መራኸብን ዝዓጠቐት መርከብ ኲናት፣ ሳብማሪናት ጸላኢ ንምህዳንን ንምዕናውን ከምኡውን ኣብ ገማግም ባሕሪ ኮለላ ንምክያድ ከም እተገልግል ተሓቢሩ። እዛ 78 ሜትሮ ዝንውሓታ መርከብ ኣብ ምድንፋዕ ሓይሊ ባሕሪ ሃገሩ እወታዊ ተራ ከም ዝህልዋ ሚኒስትሪ ምክልኻል ህንዲ ኣፍሊጡ ኣሎ። ሓይሊ ባሕሪ ህንዲ ብድምር 16 ጸረ ሳብማሪን መራክብ ኲናት ንምምዕባል መደብ ከም ዘለዎ እዩ ጸብጻባት ዝሕብሩ። ህንዲ ወተሃደራዊ ዓቕማ ንምምዕባል ገዚፍ ወፍሪ ካብ ዝገብራ ዘለዋ ሃገራት ዓለምና ምዃና እዩ ዝግለጽ። ዜናታት ንምዛሙ ኣርእስተ ዜና ክደግመልኩም። ብኮርፖሬሽን ዘራእትን ጥሪትን ኣብ ሕርሻ ገርሰት ዝለምዐ ኣካል ብወፈራ ይጉናን ይእከብን ኣሎ። ኣብ ንኡስ ዞባ ባረንቱ ንሰራሕተኛታት ወሃብቲ ኣገልግሎት ትካላት ቱሪዝም ጥዕናዊ ኣስተምህሮ ተዋሂቡ። ኣብ ንኡስ ዞባታት ኣፍዓበትን ናቕፋን መደባት ውጥን ምዕባለን ስልጠናን ኣብያተ ትምህርቲ ዝገምገመ ርክብ ተኻይዱ። ፕሬዚደንት ትራምፕ ኣብ ወርሒ ሚያዝያ 2026 ናብ ቻይና ምብጻሕ ክፍጽም ምዃኑ ሓቢሩ። ቱርኪ ኲናት ዩክሬን ብዘተ ንምዕራፍ እተካይዶ ጻዕሪ ከም ተሕይሎ ኣፍሊጣ። ፓኪስታን ተፈጢሩ ንዘሎ ወተሃደራዊ ምትፍናን ዘጋድድ ስጉምቲ ትወስድ ከም ዘላ መንግስቲ ኣፍጋኒስታን ከሲሱ። ክቡራትን ክቡራንን፣ ዜናታትና ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ሰናይ ምሸት።